ሰላም። ዝመጽእ ዓርቢ 13 ለካቲት ኣብ ወደባዊት ከተማ ባጽዕ ዝግበር ናይ ምብራቕ ኣፍሪቃ ፍርቂ ማራቶን ናይ 2026 እዩ። ናይዚ ውድድር እዚ ከመይ ይመስል ኣሎ፣ ተሳተፉ ሃገራትን ዞባታትን ብዓቢን ኣለዋ ንምፍላጥ ድማ ፕሬዚደንት ኣትሌቲክስ ኤርትራ ኣቶ ኤፍሬም ተኸስተ ኣብ ስቱድዮ ዓዲመ ኣለኹ። ኤፍሬም፣ ፈለማ ግዜና ኣኽቢርካ ምጻኻ ኣዝየ የመስግነካ። ብቐጥታ ናብ ሕቶይ ክኣቱ፣ ናይ ሎሚ ዓመት ውድድር ምብራቕ ኣፍሪቃ ፍርቂ ማራቶን ንክንደይ ግዜ እዩ ዝካየድ ዘሎ? የቐንየለይ ሙሴ። ናይ ሎሚ ዓመት ፍርቂ ማራቶን ሃገራዊ ፌደሬሽን ብስሩዕ ካብ ዝሕዞ ንመበል ሻሙናይ ግዜ እዩ ዝካየድ ዘሎ። ብ2017 ኢና ጀሚርና። ክልተ ዓመት ብዝተፈላለዩ ምኽንያት፣ ብፍላይ ድማ ምስ ኮቪድ ተኣሳሰረ ኣቋሪጽና፣ መሊስና ሕጂ ሒዝናዮ ኣለና። ስለዚ ንመበል ሻሙናይ ግዜ እዩ ዝኸውን ዘሎ። ጽቡቕ። እሞ ተመዝጊቦም ዘለዉ፣ ተፈሊጦም ዘለዉ ዞባታት ወይ ናይ ደገ እውን ከም ዝመጹ ተመዝጊቦም ዘለዉ ኣትሌታት ናይ መን ሃገራት እዮም ኣለዉ? ኩለን ዞባታት ኣቐዲሙ ተሓቢርዎም፣ ምስኡ ድማ መሻርክትና ዝኾኑ ናይ ምብራቕ ኣፍሪቃ ሃገራት፣ ኣብታ ማሕበር ትእኽኻብ ናይ ምብራቕ ኣፍሪቃ ኣትሌቲክስ ዝርከቡ ሃገራት ንኩሎም ተላኢኹ፣ ሩዋንዳ፣ ሶማልያ፣ ጅቡቲ፣ ኬንያ፣ ኩሎም ተላኢኹ። ኣብ መወዳእታ መልሲ ዝሃቡና ኣርባዕተ ሃገራት ኣለዋ። እሰን ድማ ደቡብ ሱዳን፣ ዩጋንዳ፣ ኬንያ፣ ታንዛንያ እዮም። ዞባታት ድማ ብመሰረት ካላንደርና ከምዚ ከም ርዱእ ወሲድና ዳርጋ በጀካ ደቡባዊ ቀይ ባሕርን ዓንሰባን ኩለን ዞባታት ኣብ ከምዚ ክሳተፋ እየን። ሰሜናዊ ቀይ ባሕሪ ከም ኣዳላዊት ዞባ ብፍሉይ ኣብ ዞባታታ እንዳተገብረ ከምዚ ተወደበ ኣትሌቲክስ የብላን፣ ግን ኣብ ዞባታታ ይግበር ስለ ዘሎ ድማ ኣብ ውሽጢ እቲ ዞባ ይግበር ስለ ዘሎ ኣብ ኣትሌታት ካብ ዝተፈላለዩ ቦታ ሓርዮም ኣምፂኦም ኣለዉ። ነቲ ውድድር ድማ መቐረት ክህብዎ ተስፋ ንገብር ማለት እዩ። ጽቡቕ። ሓንቲ ጋንታ ወይ ዞባ ትሕዞ ኮታ ወይ ደረጃ ኣለዋ ድዩ? እዚ ውድድር ናይ ምብራቕ ኣፍሪቃ እዩ። ዞባዊ ውድድር እዩ ማለት እዩ። ዞባዊ ውድድር ስለ ዝኾነ ናይ ውልቂ ውድድር እዩ። ዞባታት እቲኦም ኣትሌታቶም ስጋብ ዝከኣሎም ከምፅኡ ክእል እዮም። ኣብ ውሽጢ ዞባ፣ ምክንያቱም ኣብ መወዳእታ ዞባ ድማ ንዓ ድሓፅራ ጉዳይ ኣሎ፣ ንኣብነት ባጀት። ስለዚ ንኩሎም ኣብ ውሽጣ ዘለዉ ሒዛቶም ክትመጽእ ኣይትኽእልን እያ። ሕጂ ካብ ዞባታት ዝተረፉ ኣትሌታት ድማ ብውልቆም ንክወዳደሩ እቲ ባይታ ተኸፊቱሎ ማለት እዩ። ስለዚ እቲ ውድድር ንኩሉ ሰብ ክፉት እዩ። እቲ ናይ ደቂ ኣንስትዮ ክመጽእ እሰን ከ ተመሳሳሊ ፍርቂ ማራቶን እየን ከካይዳ? ደቂ ኣንስትዮ ምስቲ ዘለና ዓቕሚ ኣብ ግምት ብምእታው ሕጂ እውን 10 ኪሎ ሜትር እየን ክወዳደራ። እቲ መደብ ክወፅእ ከሎ ናይ ፍርቂ ማራቶን እዩ ተሓሲቡ። ብኡ መሰረት ድማ እቲ ኮሚኒኬ ተላኢኹ ነይሩ። ግን ናብቲ ባይታ ዝፀናሕና ከምኡ ስለ ዘይኮነ ናይ 10 ኪሎ ሜትር ኢና ክንገብር። ክንደይ ከለዋ እቲ ቁፅረን ገለ ተፈሊጠን ድየን? እወ፣ ስጋብ ሎሚ 14 ዝኾና ደቂ ኣንስትዮ ተመዝጊበን ኣለዋ። እቲ ናይ ደቂ ተባዕትዮ ካብተን ጎረባብቲ ሃገራት ወይ እተን ኣብ ከባቢና ዘለዋ ተዓዲሞም መፁ ኣለዉ። እቲ ናይ ደቂ ኣንስትዮ ልሙድ ኣይኮነን፣ ዝተፈላለዩ ወላ ኣብቲ ናይ ሻምፒዮን ናይ ኤርትራ ዝግበረሉ እውን ናይ ደገ እዮም ኣብቲ ደቂ ተባዕትዮ ዝመፁ እምበር ናይ ደቂ ኣንስትዮ ዝመፀ የለዋን። እሞ እንታይ ይሕሰብ ኣብዚ ዓዲምካ ደቂ ኣንስትዮ ካብ ካልኦት ምምፃእ? ከም ሓሳብ ኣሎ። ምክንያቱም እዚ ውድድር እዚ ብደረጃ ዓለም ዝፍለጠሉ ናይ ምብራቕ ኣፍሪካ ፍርቂ ማራቶን ተባሂሉ እዩ ዝፍለጥ። ስለዚ ኣብዚ መደብ እዚ ደቂ ተባዕትዮ ደቂ ኣንስትዮ ከይበልካሲ ብኩሉ እዩ ክስራሕ ዝግብኦ። ስጋብ ሕጂ ግን ንሕና እቲ ዝግባእ ምድላዋት ኣብ ደቂ ኣንስትዮ ኣይገበርናን። ናትካ ተወዳደርቲ ኣብ ዘይብሉ ናይ ካልኦት ጥራሕ ኣኪብካ ክተወዳድር ድማ መልክዕ ኣይክህልዎን እዩ። ስለዚ ንሕና እንታይ ኢና ንገብር ዘለና? ኣበርክቶ ናይ ደቂ ኣንስትዮ ናይ ኤርትራ ኣብቲ ዝለዓለ ጠርዙ ኣብ ዝበጽሓሉ ግዜ እቲ ዕድመ ብኡ መሰረት ክኸይድ እዩ ማለት እዩ። ሕጂ ግን ናይ ደቂ ተባዕትዮ ጥራሕ ኢና ንገብር። ንስኹም ሓላፍነት ወሲድኩም ካብ ተካይዶ ንሻምናይ ግዜኡ ይኸውን ሎም ዓመት እሞ እቲ ዘርእዮ ዘሎ ምዕባለታት ናብ ትገብሮ ገምጋም ከመይ ግምገም ማለት እዩ? እቲ ውድድር ዕቤት የርኢ ኣሎ ዶ? እቲ ዝህረም ዘሎ ግዜ ምስቲ ኣብ ቢሎው ሲ ሌቨል ምዃኑ ወይ ትሕቲ ጽሑፋር ምዃኑ ንዕቤቱ ኣገዳሲ ኮይኑ ይስምዓኒ። እቲ ዝህረም ግዜ ኣትሌቲክስ ከዓ ብግዜ እዩ ዝዕቀን፣ ዘይተጋግየ ወላ እቲ ዝወስዶ ሽልማት እዚ ይዕበይ ይንኣስ ከመይ ይግምገም ኣሎ? ስለዚ እዘን ዝሓለፋ ሸውዓተ ሻምናይ ዓመቱ ሕጂ። እወ፣ እቲ ግዜ ቀንዲ ረቋሒ እዩ። ካልእ ነገር ድማ ክትዛረብ ኣይትክእልን ኢኻ። ኣብ መወዳእታ ኣብ ኣትሌቲክስ መን ቀዳማይ ወፀ፣ መን ካልኣይ ወፀ ብዙሕ ኣገዳሲ ኣይኮነን። ብፍላይ ከምዚ ሕጂ ዘለናዮ ኩሉ ነገር ምስ ግዜ ተቀየደ እዩ። ግዜ ብሰከንድ ሪኮርድ ተመሓይሽ፣ ብሰከንድ ካብ ሪኮርድ ምምሓሽ ትተርፍ። ሰከንድ ሲ ብጣዕሚ ወሳኒት እያ። ሕጂ ከማ ስለ ዝኾነት ስጋብ ሕጂ ጽቡቅ ይኸይድና ንብል። ምክንያቱም 59 ገለን ሓደ ግዜ ብኣሮን ዝተሃርመ ሰዓት ኣለና፣ እቲ ዝበለጸ ሰዓት ንብሎ ማለት እዩ። ብደረጃ ዓለም እቶም ብሉጻት ዝበሃሉ ኤርትራውያን ኣትሌታት ኣብ ካልእ ሃገር ከይዶም ተኣምር ዝሰርሑ ኣትሌታት ሲ ኣብዚ ውድድር ተወዳዲሮም እቲ ዓቕሞም እሱ እዩ፣ ኣሪኦምና እዮም እቲ ዓቕሞም። ስለዚ እቲ ሰዓት ኣገዳሲ እዩ፣ ግን ሓንሳብ ምስ ተሃርመ ድማ ካብቲ መመሊሱ ክመሓየሽ እንዲኻ ትደልዮ። እወ፣ ከምኡ ግን ኣይተገብረን። ሕጂ እዚ ውድድር እዚ ኣብ ከተማ ባጽዕ ክካየድ ከሎ፣ ኩላትና ከም ንፈልጦ ከተማ ባጽዕ ምስ ጽፍሒ ባሕሪ ማዕረ እዩ። ዝቐለለ እዩ ክኸውን ዝግብኦ። እቲ ሳይንስ ከምኡ እዩ ዝብል። ግን ከተማ ባጽዕ ድማ ፍሉይነት ኣለዎ። ምክንያቱም ኣብኡ ጸቕጢ ኣሎ። እዚ ሂሚዲቲ ኣለዎ። እወ፣ ኣብ ኤሮፓ ዘሎ ሲ ሌቨልን ኣብ ኤርትራ ዘሎ ብፍላይ ድማ ባፅዕ፣ ካብ ባፅዕ ሲ ቁሩብ ዓሰብ ከማን ንፋስ ይህልዎ ክኸውን፣ ግን ከምኡ ዓይነት ፍልልይ ስለ ዘለዎ ናቱ ክኸውን ይኽእል ይብል ኣነ። ግን ከምቲ ዝድለ እንታሽሙ ትብሎ ኣይኮነን። ኣህጉራዊ መለክዑ ንምሓዝ ኣፀቢቕካ ዕብየት ንምርግጋፅ ዝስራሕ ዘሎ ዕማማት ከመይ ኣሎ? ምክንያቱ ሰለስተ ኣርባዕተ ሃገራት ይሳተፋ ኣለዋ። ብልክዕ ኣህጉራዊ ውድድር እዩ ክንብሎ ኢና። ሕጂ ንሕና ናይ ምብራቕ ኣፍሪቃ ውድድር ኢልና ካለንደርና ንዓለማዊ ኣትሌቲክስ ንስድድ፣ ዓለማዊ ኣትሌቲክስ ድማ ኣብቲ ናቱ መኽዘን ሓበሬታ ከዚኑ ንሙሉእ ዓለም ከም ዝርእይዎ ይገብር ኣሎ። እቲ ድሌት፣ እቲ ባህጊ ብደረጃ ዓለም ካብቶም ፍሉጣት ናይ ፍርቂ ማራቶን ውድድር ንምግባሩ እዩ። ንዑ ንምግባር እቲ ቀዳማይ ደረጃ ኢና ንወስዶ ዘለና። ቀጻሊ ግን ከምቲ ዝበልካዮ ከምቲ ንሕና ንብህጎ ክኸይድ ኣይከኣለን። ስጋብ ሕጂ ንሕና ዝዓደምናዮም፣ ንሕና ወጻኢታቶም ንሽፍነሎም ሃገራት ጥራሕ እዮም ዝመጹ ዘለዉ እምበር፣ ባዕሉ ገንዘቡ ከፊሉ ኣብዚ ውድድር ኣትየ ገለመለ ክብልሲ ግዜ ክወስድ እዩ። ምክንያቱም ብጀካ እቲ ንህቦ ሽልማት ካልእ ካልእ መሳለጥያታት እውን ኣብ ግምት ክኣቱ ይግብኦ። ብደረጃ ምብራቕ ኣፍሪካ 3000 ዶላር ክትህብ ከለካ ብዙሕ እዩ፣ ግን ካብኡ ንላዕሊ ድማ ዝህባ ኣብ ካልእ ቦታ ክህልዋ ስለ ዝኽእሉ፣ ኩሉ ሻዕ ኣትሌታት ድማ ቁጠባ ይረብሖም ስለ ዘገድሶም፣ ነዚ ውድድር እዚ እቲ ዝድለ ደረጃ ክተብፅሖ እንድሕር ኮንካ፣ ብዝተኻእለ እቲ ዝወሃብ ሽልማቱን ብኡ መጠን ክብ እንድሕር ኢሉ ናይ ምስሓብ ተኽእሎታት ኣሎ። እቲ ካልእ እቲ ምስ ምዕቃን ተኣሳሰረ እዩ። ኣህጉራዊ ውድድር እዚ ድማ እዚ ሌቨል ይወሃቦ እንድዩ፣ ደረጃ ይወሃቦ እዩ። እንታይ እዮም ዝብሉ፣ ሓንሳብ ፕላቲኒየም፣ ጎልድ፣ ሲልቨር እንዳበሉ እዮም ዝፈልይዎ። ነቲ ደረጃ ክተትሕዞ እንድሕር ኮይንካ፣ ካብ ዓለማዊ ኣትሌቲክስ ሓደ ዓቃኒ መፂኡ ክዕቅን ኣለዎ ነቲ ፅርግያ። ሽዑ እተን ኩለን እተን መስፈርትታት ድማ ይነግረካ፣ እሰን ክተማልእ ኣለካ። ናይዚ ስራሕ ተጀሚሩ ኣሎ። ዝሓለፈ እዋን ናይ ዓለም ኣትሌቲክስ ኣብ ቶኪዮ ኣብ ዝግበረሉ ግዜ ምስ ዝምልከቶም ሓለፍቲ ተዘራሪቦም፣ ከም ሕጂ ሲ ክመጽእ ነይርዎ እቲ ዓቃናይ፣ ከምኡ ተረዳዲእና። ብጀካ እዚ ናይ ባጽዕ ናይ ኣስመራ እውን ከምኡ ማለት እዩ። ንክልቲኡ ዓቂኑ ደረጃ ድማ ክወሃቦ፣ ሌቨል ክወሃቦ። ብኡ መሰረት ሽዑ ኣብቲ እንታሽሙ ኣብቲ ናቶም መርበብ መኽዘን ምስ ኣተወ፣ እቶም ኣንበብቱ፣ እቶም ተጠቀምቲ ናይቲ እንታሽሙ ብዛዕባ እዚ ውድድር ጽቡቕ ዝኾነ ኣፍልጦ ክህሎም እሞ ናብ ኤርትራ ዝመጽሉ ባብ ይክፈት ዝብል እምነት ኣሎ። ኣብዚ ቀረባ ግዜ ኮይኑ ነቲ ውድድር ሰሓቢ ክገብሮ ከዓ ተስፋ ንገብር። ከመይ ትውዕሉ? ኣሌክስ መድሃኒ፣ ኣሰልጣኒ ጋንታ ደደን። ፈለማ ክንደይ ኣትሌታት ሒዝኩም ክትጓዓዙ ኢኹም? እቲ ምድላዋትኩም ከመይ ኣሎ? እቲ ምድላዋትና መጀመርያ፣ ነዚ ዕድል ስለ ዝሃብካኒ፣ ጋዜጠኛ ሙሴን ምስኣ ዘሎ ሓለፍቲ ፌደሬሽን ኤርትራ ፕሬዚደንት ኤፍሬም ተኸስተ ከመስግነኩም ደሊ። ድሕሪኡ ከዓ ንሕና እቲ ምድላዋት ዝበሃል ጌርና ኣለና። ንባጽዕ ዝኸውን ምድላዋት ኩሉ ግዜ ኣብ ኤርትራ ዝካየዱ ውድድራት፣ እቲ ናይ ሮድ ሬስ ዓብዪ ግምት ዝወሃበን ውድድራት ከም ባጽዕ፣ ኣስመራ ማራቶን ዝኣመሰሉ ውድድራት እየን። ባጽዕ ፍሉይነት ዝገብራ ናይ ባጽዕ ምስቲ ናይ ኣመጻጽኣ ናይ ናጽነት ናይ ካልእ ካልእ ነገራት ታሪካዊት ቦታ ብምዃና ዝያዳ ኩሉ ሰብ ኣብ ናይ ባጽዕ ውድድር ኮንሰንትሬት ይገብር። ኢቭን ማለት ኣብ ናይ ኣስመራ ማራቶን ተዳሪናዮ ናይ ማራቶን ጎየይቲ ጥራይ እዮም ነቲኣ ውድድር ክዳለውላ ዝኽእሉ። ሕጂ ግን ሓደሽቲ ለውጥታት ንርኢ ኣለና። ካብ 5000፣ 10,000 ዝወዳደሩ ተወዳደርቲ ከም በዓል ዳዊት ሰዓረ ከይተረፉ ኣብዚኣ ውድድር ንላዕሊ ይመጹሉ ያንገስት ዝኾኑ ተወዳደርቲ እዮም። ስለዚ ብወገንና ብሓይልታት ኣምን ብናይ ሚኒስትሪ ምክልኻል ምድላዋትና ጌርና ኣለና። እቲ ምድላዋት ኣጻፊፍና ንጉዕዞ ኢና ንጽበ ዘለና። ጽቡቕ። ምስቲ ናይ ዓሚ ዝሓዝኩሞ ደረጃ ትንክፍ ክተብለልና እሞ ትጽቢታትኩም ከ ከመይ ኣሎ? እቶም ተዓዲሞም ዝመጹ ዓሚ ብምንጻር ከ ኣብቲ ውድድር ዝገብርዎ ዘለዉ ጽልዋ ተወዳዳርነት ከ ከመይ ትገልጾ? ሎም ዓመት እውን ዝመጹ ፍሉያት ኣትሌታት ክኾኑ ይኽእሉ እዮም፣ ምስ ዝሓለፈ ዓመታት ብምንጻር ማለት እየ። ዓሚ ዝነበረና ናይ ተወዳዳርነት ብሕልፊ ኣብ ደቂ ኣንስትዮ ጽቡቕ ነይሩ። ናትና ናይ ሚኒስትሪ ምክልኻል ዝነበረ ተወዳዳርነትና ቀዳማይ፣ ካልኣይ፣ ከምኡ እስካብ ቶፕ 6 ዘለዉ ዝበዝሐ ቦታ ንሕና ኢና ዓብሊልናዮ ነይርና። ሎሚ ዓመት እውን ከምኡ ዓይነት ትጽቢት ኢና ንጽበ፣ ብሕልፊ ኣብ ደቂ ኣንስትዮ ውድድር ማለት እዩ። ስለዚ እዚ ዓይነት ምድላዋት ትመስል። ኣብ ደቂ ተባዕትዮ እንተ ደኣ መጺና ግን ኩሎም ናይ ምክልኻል ይኹን ናይ ዞባ ማእከል ይኹን ናይ ካልኦት ዞባታት ተመሳሳሊ ፔርፎርማንስ ዘለዎም ኣትሌታት እዮም ኣብዚ ውድድር። ከምቲ ዝበልኩኻ ገለገለ ናይ 5000 ተወዳደርቲ ስለ ዘለዉ እቲ ውድድር ክቅየር ድዩ ኣይቅየርን እዩ ፈልጦ ነገር የለን። ምክንያቱ ኣብቲ ሳይንስ እንተ ደኣ መጺና 5000 ዝወዳደር ሰብ ኣብ 21 ብጣዕሚ ኣድማዒ እዩ ዝኸውን። ምክንያቱ ኩሉ ግዜ ናቱ ውድድር ATP ኣናሮቢክ ዓይነት ስለ ዝኾነ፣ ላክቴት ኣዳፕቴሽን ዝበሃል ትሬኒንግ ስለ ዝኾነ፣ ስለዚ ከምዚኦም ዓይነት ኣትሌታት እቲ ጀነራል ኢንዱራንስ ዝበሃል ነገር ሓደ ዓይነት ሰዓት ሒዝካ፣ ወላ ፍጥነት እውን ኣብ መንጎ እውን ከምዚ ፍጥነታት እንተተቀያየረ ንኦም ኣድቫንቴጅ እዩ። ነዚኦም 5,000፣ 10,000 ዝጎዩ ኣትሌታት ሞስትሊ ከምዚኦም ዓይነት ኣትሌታት እዮም ሪከርድ እውን ኣብ ዓለም ዝሃርሙ ማለት እዩ። ስለዚ እቲ ውድድር ከመይ ክኸውን እዩ ብዙ ትንታኔ ክትህበሉ ዘይትኽእል ምሽ ኣለካ ኩስቶ ኢልካ ተኣማሚንካ ትዛረበሉ ሰንዓፈ ዘረባ ዘይኮነስ ኣይትፈልጦን ኢኻ። ተመሳሳሊ ዝኾነ ክስታይ እዩ ዘለዎ ፔርፎርማንሶም። ጽቡቕ። ኣብቲ ዝህረም ግዜ እስከ ትንክፍ ክንብል፣ እቲ ዓለም ለኻዊ ደረጃ ብምንጻር ሲ ኣብ ባጽዕ ዝህረም ዘሎ ምስቲ ቦታ እቲ ዘለዎ ኣቀማምጣ ብምንጻር ከመይ ትገልጾ? ማለት እዚ ናይ ባጽዕ ሎውላንድ እንድዩ፣ እቲ ላክ ኦፍ ኦክስጅን ዝበሃል ነገር ከጋጥመካ ኣይክእልን እዩ፣ ናይ ሕጽረት ናይ ኦክስጅን። ምክንያቱ ሎውላንድ እዩ፣ ኢዝሊ ብሪዚንግ ክትገብረሉ ትኽእል ዓይነት ውድድር እዩ እቲ ቦታ። ምክንያቱ ሲ ለቨል ስለ ዝኾነ፣ ዜሮ ስለ ዝኾነ፣ ናይ ባጽዕ ውድድር ከምቲ ኤፍሬም ክገልጾ ዝጸንሐ ሲ ለቨል እዩ። ዋላ ሓንቲ እቲ ናቱ ደረጃ ሲ ታሕቲ ስለ ዝኾነ፣ ዝኾነ ነገር ሕጽረት ናይ ኦክስጅን ከጋጥመና ኣይክእልን እዩ። ኣብዚ ሃይላንድ ክትጎይ ከለኻ እዩ፣ ኣብ ሃይላንድ እቲ ናይ ኦክስጅን ጉዳይ እዩ ንሓደ ኣትሌት ፔርፎርማንሱ ከዕብየሉ ክቅንሰሉ ዝኽእለሉ ነገር። ሎውላንድ እስካብ ዝኾነ ግን ኣብዚ ስትሬንገር ዝኾነ ወይ ስትሬንግዝ ዘለዎ ኣትሌት ጥራይ እዩ ክስዕር ዝኽእል። ተጻዋርነት ዘለዎ ኣትሌት እዩ ክስዕር፣ ስፒድ ዘለዎ ተጻዋርነት ዘለዎ ኣትሌት። ምክንያቱ ኦክስጅን ክሓጽሮ ስለ ዘይክእል ከም ድላዩ ስፒድ ክኸይድ ይኽእል እዩ። ዝኾነ ዓይነት ነገር ከብሎ ኣይክእልን። ስለዚ ስፒድ ወርክ ዝሰርሐ ወይ ከዓ ኣብቲ ኣናሮቢክ ትሬኒንግ ሞስትሊ ጸቒጡ ዝሰርሐ ሰብ ኣብዚ ክዕወት ይኽእል ወይ ስትሬንግዝ ዘለዎ ሰብ ዝብል ግምት ኣለኒ። ምክንያቱ ዜሮ እዩ። ብርግጽ ቅድሚ 20 ዓመት ኣቢሉ ኣነ እውን እወዳደር ነይረ። ኣነ ንባዕለይ 61 ኣለኒ ኣብ ባጽዕ፣ 61 ነይሩኒ። ዘረሰናይ ቀዳማይ ዝኣተወሉ ግዜ 61 ጎይየ ኣነ። ዘረሰናይ 60 ዝጎየየሉ ግዜ ቀደም ማለት እዩ። ማለት ቅድሚ 20 ዓመት እየ ዝብለካ ዘለኹ። ሕጂ ግን ዘለውና ኣትሌታት ኣነ ንባዕለይ ከባቢ ሻብዓይ ሻምናይ ወፂኤ 61 ጎየሉ እንተ ዳ ነይረ፣ ቀዳማይ ዝወፅእ ኣብዚ እዋን እዚ 61 ዝጎየ ኣትሌት ኣይረኣናን። ኣብዚ ሰለስተ ኣርባዕተ ዓመት ክንርእዩን ኣይከኣልናን። ወዲ ኣማረ እዩ ሰለስተ ግዜ ዶ ተከታታሊ ስዒሩ 62 ገለመለታት እዩ ንኣትዩ። ስለዚ ክሕረም ኣይክእልን እዩ ከይትብሎ፣ ቅድሚ 20 ዓመት እዩ 60 ተሃሪሙ እዚ ሰዓት እዚ። ቢኮዝ ሁሚዲቲ ኣሎ፣ ሙቐት ኣሎ፣ ልክዕ ብዙ ነገራት ከጥፍኡ ይኽእሉ እዮም ኣትሌታት። እዚ ናይ ኤሌክትሮላይትስ ዝበሃል ነገር ብብዝሒ ካብ ነብሶም ስለ ዝወፅእ ባላንስ ናይ ምጥፋእ ነገር የጋጥም እዩ። ኮይኑ ግን እዚኦም ኣትሌታት ኣብቲ ኒትሪሽን፣ ኣብቲ ኣመጋገቦም ኣይናይ ዓይነት ምግቢ ኤሌክትሮላይትስ ኣለዎ፣ እንታይ ተወሰድና፣ ሶድየም ዲና፣ ፖታስየም ድዩ፣ እንታይ እዩ፣ ክሎራይድ ድዩ ዘድልየና ኢሎም ተወሲዶም ነዚ ውድድር እዚ ናይ ብሓቂ እስካብ 60፣ 61 ናይ ምህራም ዓቕሚ ክህልዎም ይኽእል እዩ። ግን ሳይንስ ክዕወቶ ክኽእል ኣለዎ። ነዚኻ ገይሮሞ ድዮም ኣትሌታት ኣይገበሮን፣ I don't know። ጽቡቕ፣ ጽቡቕ። ዘይተጋጌ ሰንዓፈ ክትብል ጸኒሕካ ኣብ ጎንኻ ተልዩ ኣብቲ ውድድር ክሳተፍ ምዃኑ ፈሊጠ ኣለኹ እሞ ሓጻር ከኣ ንዕኡ ንህቦ። ኣራይ፣ ኣራይ፣ እሺ። እንካ ሰንዓፈ። መርሓባ፣ መርሓባ። ሄሎ፣ እንሆም ኤርምያስ፣ ከመይ ኣለኻ? ሙሴ ገብረ እግዚኣብሔር፣ ከመይ ሓዲርና? ጽቡቕ። ሰንዓፈ፣ እስከ ዓሚ ዝሓዝካዮ ደረጃ ከተዘክረና እሞ ፈለማ? እወ፣ ዓሚ ዝሓለፈ ቶፕ 6 ኮይነ ወዲኤዮ፣ መበል ሻድሻይ ወፅየ ማለት እዩ። ጽቡቕ። ኦሬዲ ሪዛልት ሰዓት ከኣ 63 ጎየ ማለት እዩ። ሎም ዓመት ከ ምድላዋትካ ከመይ ኣሎ? ግምታትካ፣ ትጽቢታትካ ከመይ ኢና ንጽበ ካባኻ? እወ፣ ንጥፈታት ንኣብነት ናይ ሎም ዓመት ሕጂ ኣብ ተዛማዲ ጥዕና ዘለዎ ኣካይዳ ማለት እዩ። ኣብ ትሕቲ ኣሌክስ መድሃኔ፣ ኣሌክስ መድሃኔ ሰልጣኒ ማለት እዩ ኮይነ ዝሰርሕ ኣለኹ። ኢቭን ጥዕና ገለ መለ ከኣ ጽቡቕ እየ ዘለኹ። ሪዛልት ከኣ ሕጂ ንፖዲም ኢና ክንጎይ። ምኽንያቱ ዓሚ ሒዘ ዝነበርኩ ፐርፎርማንስ ቆመና ማለት እዩ። ቁሩብ ናይ ኢንጁሪ ኣጋጢምኒ፣ ሓሚመ ነይረ። ዳርጋ 6 ወርሒ ካብ ልምምድ ተኣልየ ነይረ። ኦሬዲ ሽዑ እዋን ከኣ ክልተ ሰሙን ልምምድ ገይረ። ኣሌክስ መድሃኔ ባዕሉ እቲ ናይ ጥዕና ገለ ተኸታቲሉ ሕዊ ናብ ልምምድ ኣእትዩኒ ናብ ሻድሻይ መጺና ማለት እዩ። ስለዚ ካብ ናይ ዓሚ ብዝበለጸ ሕጂ ከኣ ጥዕና ስለ ዘለኹ ከኣ እቲ ደረጃ ከኣ ክመጽእ እዩ ማለት እዩ። ዝበለጸን ዝጸፈፈን ሲ ጽቡቕ ኣለኹ ክበሃል ይከኣል ኣብዚ ሰዓት። ሰዓት እዚ ምስ ጋሽ ባርካ ኮይነ እየ ክወዳደር፣ ግን ብትሕቲ ኣሌክስ መድሃኔ ዝወሃበኒ መምርሒታትን ስልትታትን መጥቃዕትን ብዝግበር ናይ ፍንቁል ውድድር ክፍንቁሎ ምዃነይ ክዕወት ምዃነይ ቃል ክኣቱ እፈቱ። ሙሴ ገብረ እግዚኣብሔር። ጽቡቕ፣ ጽቡቕ፣ ጽቡቕ ዕድል እምነየልካ ሰንዓፈ፣ ንጋንታ ደንደን እውን ኣዝየ የመስግነኩም። ቻው። እቶም ዝመጹ ኣትሌታት ናይ ደገ ብፍላይ ታሪኻዊ እዩ እዚ ፈንቅልሲ፣ ታሪኽ ዘለዎ ቦታ እዩ። ምሕራር ናይ ምጽዋዕ ወይ ባጽዕ ንዕኦምስ ታሪኽ ዓድና ንምፍላጥሲ ኣብቲ ናይ ዕረፍቲ ግዜኦም ዝርከብ እንተኾይኑ፣ በዚ ትብለኒ ዘለኻ እኳ ሓጻር እያ እታ ግዜ፣ ቅልጥፍ ኢሎም ናብ ውድድር እዮም ዝኣትዉ እሞ ግዜ ክርከብ ከሎ ግን ተዛውርዎም ዶ ገለ ሓበሬታ ሒዞም ክኸዱ ብዛዕባ እቲ ፍጻሜ? ካብቲ መደብ ሓደ እሱ እዩ። ምኽንያቱም እዚኦም ኣምባሳደራት እዮም ናይ ሃገሮም፣ ኣብ ኣጋና መጺኦም ኣለዉ። ንሕና ድማ እቲ ዘድልዮም ስንቂ ኣስኒቕና ኢና ናብ ዓዶም ክንመልሶም። ኣብ ውሽጢ ባጽዕሲ ጽቡቕ፣ ኣክቹዋሊ እቲ ሓጺር ግዜ ወላ ትኹን ወላ ኣስመራን ባጽዕን እቲ ዝግብኦም ምልላይ ጌርና ኢና እንሰዶም። ሓበሬታ ጽቡቕ ጌርና ንህቦም። ናብ ቦትኦም ምስ ተመለሱ ሲ ብዛዕባ ኤርትራ ዘለዎም ጦብላሕታ ንኸካፍሉ ብኸምኡ መደብ ተታሒዙ ዝኸይድ። ነዚ ድማ ዝተመደቡ ሰባት ስለ ዘለዉ ጽቡቕ እንታሽሙ እዩ። ኩሉ ግዜ ከምኡ ኢና ይገብር። ናይዚ ድማ መልሲ ዕንጋለ ሓደ ሓደ ግዜ ካብ ፌደሬሽናት እውን ናይ ምስጋና ይመጻና እዩ። ምስ ከዱ። ምስ ከዱሲ ብዛዕባ ዝተገብረሎም ይሕብሩ፣ ዝረኸቡ ሓበሬታ ይህቡ። ስለዚ ከም እንታሽሙ ኢና ንጥቀመሉ፣ መን ኢና ንሕናሲ ክንላለየሉ፣ ነቲ ከባቢኦም ንኸላልዩ ዕድል ዝፈጥር መደብ እዩ እዚ። ሰላም ሰላም። ከመይ ትውዕል ቃልኣብ? እግዚኣብሔር ይመስገን፣ ሰላም እዩ ኩሉ። ብኣሰልጣኒ ጋንታ ዞባ ደቡብ ምሳና ኣለዉ ክቡራት ሰማዕትና። ቃልኣብ፣ ዞባ ደቡብ ዝሓለፈ ሰለስተ ዓመታት ብመንገዲ ኦሎምፒካዊ ኣትሌት ሳምሶም ኣማረ ሻምፒዮን ናይዚ ውድድር ወይ ዕውቲ ኮይና እያ። ዓመት ሳምሶም ኣብ ካልእ ጸወታ ስለ ዘሎ ይሳተፍኒ። እታ ጋንታ ግን ኣላ። ነዚ ክብሪ ንምዕቃብ ከመይ ትሰርሑ ኣለኹም? እሱ ዘይምህላው ጸልወኩም ድዩ? መቸም ኩሉ ግዜ እቲ ናቱ ኣበርክቶ ኣሎ እንድዩ። ኣብ ቦትኡ እዩ፣ ምስቲ ናቱ ፐርፎርማንስ፣ ምስቲ ናቱ ሼፕ ብዙሕ ዝጽበዮ ነገር ኣሎ። ሕጂ ግን ከም ዝበልካዮ ኣጋጣሚ ካልእ ውድድር ስለ ዘጋጠመና እሱ ናብ ካልእ ውድድር ክኸይድ እዩ። ምኽንያቱ ጆኒ ሓደ ካብቲ ፕላቲኒየም ደረጃ ዝድይብ ዘሎ ኣትለት ናይ ኤርትራ እሱ እዩ፣ ሳምሶም እዩ ማለት እዩ። ብኸምኡ መንጽር ኢና እምበር፣ ፈንቅል መቸም ታሪኻዊ ዝኾነ ውድድር እንድዩ። ሕጂ ዝኾነ ኣትለት ኣብ ዝኾነ ክለብ ዘሎ ኸዓ ነዛ ታሪኻዊ ዝኾነት ውድድር እሞ ኸዓ ናይ ሙሉእ ኢስት ኣፍሪካ ውድድር ከም ምዃና መጠን ኩሉ ሰብ እዩ ዝጽበያ። ሕጂ ንሓና ፕሪፓሬሽን ከዓ ምድላዋትና ልክዕ ብኡ መንጽር፣ ኣብዚኣ ሕጂ ዘላ ፌብሩዋሪ ከም ትካየድ ፈሊጥና፣ ሕጂ ዳላ ቁሩብ ናይ ሓደ ሰሙን ወሲኻ እምበር፣ ለ6 ለ7 እያ ትካየድ ነይራ። ሕጂ ልክዕ ንዓ ኢልና ኢና ከዓ እቲ ሙሉእ ፕሪፓሬሽን፣ ሙሉእ ምድላዋት ናህና፣ ንከባቢ 2 ወርሒ፣ 2 ወርሕን ገለን ንዳለወላ ማለት እዩ። ሕጂ ነቶም ዘለውና ኣትለታት እሞ ከዓ ኣብቲ ኤሊት ደረጃ ወይ እውን ኣብቲ ናይ ዝለዓለ ደረጃ ዘለዉ ኣትለታትና ኩሉ ግዜ ብመንጽር እዛ ዕለት እዚኣ ኢና ምድላዋትና ብምሉኡ ነዳልዎም ነዞም ኣትለታትና ማለት እዩ። ስለዚ ብኡ መንጽር ኢና፣ መቸም ነቶም ዘለውና ሕጂ ተዳሊና ኣለና። ዲፈንዲንግ ሻምፒየን ነርና፣ ሕጂ ከዓ ነቲ ዘለና ዝጸንሐ ሻምፒየን ንምክልኻል ወይ ከዓ ንዕኡ ከም እንደገና ንምዕቃብ ከዓ ክንቃለሰሉ ኢና ማለት እዩ። እቲ ምድላዋትና ዳርጋ ኣጻፊፍና ኢና። ሕጂ ተሪፈና ዘለዋ ናይ ክልተ መዓልቲ ግዜ እዩ የብሉን። እዚ ከዓ ናይ ሪከቨር ታይም፣ ናይ ዕረፍቲ ግዜ፣ ናይ ብስነ ኣእምሮ ናይ ምድላው ግዜ እየን ተሪፈን ዘለዋ። ነዚ ከዓ ምድላዋትና መቸም ጌርና ኣለና ኢና ንብል። እቲ ናይ ደቂ ኣንስትዮ ኸ ክንመጽእ፣ ኣብቲ ናይ 10 ኪሎ ሜትር ኣለዋ ድየን? እወ፣ ናይ ደቂ ኣንስትዮ 10 ኪሎ ሜትር ሰለስተ ኣትለታት ኣለዋና። ዓሚ ከመይ ነይሩ ደረጃኹም፣ ዝሓዝኩሞ ደረጃ? ሎሚ ዓመት ከ እተን ኣትሌታት ዘለወን ቁመና ብምንጻር ከመይ ትጽቢታትኩም ዘለዎም? እወ፣ ሕጂ እዘን ናይ ሎሚ ኣዳሊናየን ዘለና ሰለስተ ኣትለታት እየን ዘለዋና። ኣብቲ ናይ ዓሚ ደረጃ ኸዓ ሓንቲ ሻድሻይ ደረጃ ዝወፀት ኣላትና። ሽዑ ሓምሻይ ደረጃ ዝወፀት ኣልማዝ ነይራትና። እሳ ኸዓ ብዝተፈላለየ ናይ ኢንጁሪ ምኽንያት ኣብዛ ውድድር ሕጂ ክትሳተፍ ኣይትኽእልን እያ፣ ኢንጁሪ ኮይናትና ኣላ ማለት እዩ። ካብተን ዘለዋና ግን ስርሓት ሚካኤል ንብላ ኣላ። እሳ ኣብ ናይ ባርኪ ዝነበረሉ ውድድር ሳልሰይቲ ዝወፀት እያ ኣብ ሃፍ ማራቶን። ሕጂ ኸዓ ኣብዚ ናይ 10 ኪሎ ሜትር ናይ ፈንቅል ሙሉእ ምድላዋታ ኣጻፊፋ ዘላ ሰብ እያ ማለት እዩ። ምስኣ ካልኣይታ ድማ ናጽነት ኣማኑኤል፣ ምናልባሽ ቅድሚ ሕጂ እውን ትፈልጣ ትኸውን ኢኻ፣ ናይ ክለብ ደንደን ዝነበረት ጎያይት እያ። ሕጂ ኸዓ ኣብ ሕርስን ጥንስን ጸኒሓ፣ ሙሉእ ምድላዋታ ገይራ ምስ ክለብ ዞባ ደቡብ ተጠርኒፋ ጽባሕ ክትወርድ እያ ማለት እዩ። ናጽነት እውን ኣብ ጽቡቅ ኩነታት ዘላ ኣትለት እያ ማለት እዩ። ሳልሰይቲ ውልዶ እያ፣ ንእሽቶ እያ። ሕጂ እያ መቸም ናብኡ ንምልምላ ዘለና ናብቲ ናይ 10 ኪሎ ሜትር ወይ ከዓ እዚ ናይ ኢንዱራንስ ውድድራት ንብሎ ናብኡ ንምልምላ ዘለና ድማ ሓንቲ ውልዶ ዝኾነት ኣትለት ኣላትና ገነት ሽማ። እሳ እውን ብመንጽርቲ ክግበረላ ዝጸንሐ ምድላዋት ምድላዋታ ወዲኣ ናብኣ ከይዳ ማለት እዩ። እዚአን ሰለስተ ኣለዋና። ጽቡቅ መምህር ቃልኣብ ሰሎሞን፣ ጽቡቅ ዕድል። ኣራይ ንኩለን ተወዳደርቲ ጋንታታት ከዓ ጽቡቅ ዕድል እምነ። ናሆም ኣትዩ ጸኒሑ ዝሓለፈ ዓመት ሻድሻይ ወፂኡ ነይሩ፣ ሕጂ ጽቡቅ ኣለኹ እዩ ዝበሎ። ግን ብሓፈሻ ኣብቲ ኩነታቱ፣ ቁመንኡ፣ ምንቅስቃሳቱ ገለ ከም ፌደሬሽን ትከታተሉ ዲኹም ወላ ካብቲ ናይ ውድድር ወጻኢ ትኾንሲ ከመይ ኣሎ? ሓላፍነት ወሲድኩም ሓደ ግዜ ትከታተሉ ነይርኩም እሞ? ናሆም ታለንት ዘለዎ ኣትሌት እዩ። ታለንት ኣለዎ፣ ሓያል እዩ። ማለት እዚ ሓደ ኣትሌት ኣትሌት ዘብሎ እቲ ቀጻልነቱ ምርግጋጽ እዩ። ናሆም ኤርሚያስ ድማ ነዚ ኣረጋጊጹ እዩ። ክልተ ግዜ ናይ ኣስመራ ማራቶን ቀዳማይ፣ እዚኣ ናይ ባጽዕ ድማ ቶፕ 6፣ ቶፕ 10 እንድሕር ወፂኡ ሲ ኣብ ብቕዓት ከም ዘሎ እዩ ዘረጋግጸልካ። ኣሌክሳንደር ቅድም ትንክፍ ኣቢልዎ ነይሩ። እዚ ናይ ፍርቂ ማራቶን ካብቶም ናይ ማራቶን ጎየይቲ ንላዕሊ ነዚኦም ናይ 10,000 ሜትሮ ጎየይቲ ዝያዳ እንድሕር ኣብኡ ናይ ኢንዱራንስ ስራሕ ሰሪሖም ሲ ዝያዳ ዕድል ዝህብ እዩ። ናሆም ግን ናብ ማራቶን ገጹ ከይዱ ተመሊሱ ድማ ኣብዚ ናይ ብተዛማዲ ሕጽር ዝበለ ፍጥነት ዝደሊ ውድድር ከምኡ ዓይነት ብቕዓት ከርእየካ ከሎ እቲ ዘለዎ ቁመና ኣብ ጠርዚ ወይ ኣይብልኒ፣ ገና ጠርዚ ኣይበጽሐን፣ ግን ዝበለጸ ኣትሌታት ኣብዚ ሕጂ እዋን እሱ ኮይኑ ይስምዓኒ። ሓንቲ ካብተን ዝተረፋ ዞባታት ዓንሰባ እያ። ዓንሰባ ከዓ ጽቡቕ ታሪኽ ኣለዋ ኣትሌታት ኣብ ምፍራይ ተይተጋግየ። ደቡባዊ ቀይሕ ባሕሪ እኳ ነዊሕ ዓመታት ኮይኑ ኣሎ። እንታይ ጸገም ተሓቲቶም ድዮም ወይ ተፈሊጡ እቲ ኣብዚ ውድድር ዘይመሳተፊኦም ምኽንያት? ዞባ ዓንሰባ ኣክቹዋሊ ካብዚ ውድድር ጥራሕ ከይኮነ ካብ ብዙሕ ውድድራት እንድያ ተብኩር ዘላ። እቲ ቀንዲ ምስቶም ሓለፍቲ ናይ ፌደሬሽን ኣትሌቲክስ ዞባ ዓንሰባ ኣብ ዝገበርናዮ ርክብ እቲ ቀንዲ ጸገሞም በጀት እዩ። በጀት እዩ። ሕጂ በጀት ምኽንያት ኮይኑ ከምዚ ክገብር ነይርዎ ድዩ ኣይነበሮን ሕቶ እዩ። ንኣትሌታት ዝኸውን ገንዘብ ተሳኢኑ ድዩ? ሕቶ እዩ። ምክንያቱም ኣቐዲመ ከም ዝነገርኩኻ ስፖርት ኣካል ልምዓት እዩ ኣብ ኤርትራ። ኣካል ልምዓት ስለ ዝኾነ ሓላፍነት ሕብረተሰብ ወሲዱ ንክሰርሓሉ ተባሂሉ ሲ ኣብ ሕብረተሰብ ወሪዱ ይኸይድ እዩ። ሕጂ እቲ ፕራዮሪታይዝ ቀዳምነትካ ምስራዕ ኮይኑ ዝስምዓኒ። ሓደ ሓደ ግዜ ኣህላኺ ዝኾኑ ብዙሕ ወጻኢታት ዝደልዩ ስፖርትታት ኣብ ገለ ዞባታት ቀዳምነት ይወሃቦም እሞ ነቲ ብውሑድ ወጻኢታት ግን ምስሊ ሃገር ከጸብቕ ዝኽእል፣ ምስሊ ሃገር ብኣወንታ ከጽውዕ ዝኽእል ስፖርት ከምዚ ሸለል ክበሃል ትርኢ። ሕጂ ከምኡ ስለ ዝኾነ እዩ ኮይኑ ይስማዓኒ። ኣተዘይኮነ ግን ዓንሰባ ከም ዞባ ኢና ንዛረብ ዘለና። ዓንሰባ ከም ዞባ ሲ ከምዚ ባስኬት ናይ ስፖርተኛታት እያ። ማለት ኩሉ ዓይነት ስፖርት ሒዞምዎ ሲ እቶም ዝሓየሉ ካብኡ እዮም ዝወፁ። ኣብ ሓደ እዋን ኣነ ቅድሚ 7-8 ዓመት ይኸውን ዳርጋ ሸውዓተ ሸሞንተ ዝኾኑ ሓያላት ኣትሌታት ካብቲ ዞባ ወፂኦም ነይሮም። ሕጂ ግን ሓደ እውን የብሎምን። ከም ብሓድሽ እዮም ክሰርሑ ዝሓስቡ ዘለዉ። ነዚ ስርሖም ይሓግዞም። ግን ስቲል እቲ ፌደሬሽን ናይ ባጀት ሕፅረት ከም ዘለዎ እዩ ዝሕብር ዘሎ። በዚ ኣጋጣሚ ድማ እቶም ዝምልከቶም ሓለፍቲ ነዚ ስፖርት እዚ ክንዕወተሉ ከም ንኽእል ብምእማን፣ እዚ ስፖርት እዚ ብተዛማዲ ምስ ካልኦት ስፖርት ምስ ኣወዳዲርካ ሲ ዝሓሸ፣ ዝወሓደ፣ ዝተሓተ ወፃኢታት ይሓትት ብምህላው ሲ ኣቓልቦ ሂቦም ተዝሰርሕሉ ሽም ሃገሮም ከፀውዑ ዝኽእሉ፣ ባንዴራ ሃገሮም ኣብ ኣህጉራዊ መድረክ ከንበልብሉ ዝኽእሉ ኣትሌታት ዝፈርየሉ ዞባ ምዃኑ ናይ በዓል ሃብቶም ሳሙኤል፣ ናይ በዓል ዮናስ፣ ናይ በዓል እዚ ኣብዱረዛቅ ናይ ትማሊ ተዘክሮ እዩ ማለት እዩ። ኣሰልጣኒ ዞባ ማእከል ኢሳያስ፣ ከመይ ኣለኻ? እግዚኣብሔር ይመስገን፣ ደሓን ኢና፣ ጽቡቕ ኣለና። ጽቡቕ። ኢሳያስ፣ እሞ ናይ ዓሚ ደረጃኹም ኣብቲ ናይ ደቂ ተባዕትዮ፣ ስኻ እኳ ኣይነበርካን መስለኒ፣ ግን ከም ድሕረ ባይታ ክኾንና ኣብቲ ናይ ደቂ ኣንስትዮ ከመይ ነይሩ? እዋ፣ ብመጀመርያ ሙሴ ነዚ ዕድል ዝሃብካና፣ ከምኡ እውን ንፕረዚደንት ሃገራዊ ፌደሬሽን ኣትሌቲክስ ኤርትራ ብጻይ ኤፍሬም፣ ብመጀመርያ ንዓኣትኩም ክብሪ ይህበኩም። እቲ ዓሚ ዝነበረ ውድድር ወይ ከዓ ዝተፈላለየ ዓመታት ካየድ ነበረ፣ ጽቡቕ ነይሩ። እቲ ብኣሮን ክፍለ 2018 61.8 ዝኣተወ ስጋ ሕጂ ንዕኡ ሰዓት ክህረም ወይ ከዓ ክወርድ ኣይተኻእለን። ቅድሚ ሕጂ 59 ተሃሪሙ ነይሩ ተባሂሉ እቲ ናይ ኪሎ ሜተር ጌጋታት ተፈጺሙ። ሕጂ ግን ካብዚ 2018 ኣሮን ክፍለ 61.8 ተሃረሞ፣ እቲ ብሉጽ ኣትሌት ሳምሶም ኣማረ ኣብ ተኸታታሊ ኣብ ሰዓረሉ ሕጂ 63.10 እዩ ዝሃረመሉ። ሕጂ ነቲ ሰዓት ኣይሃረምናየን ወይ ከዓ ኣይወረደን። እዚ ሓደ ናቱ ርእሱ ዝኻለ ጸገም ኣሎ ማለት እዩ። ንዕኡ ምፍታሽ ከድልየና ይኽእል ከም ኣሰልጣኒ መጠን። እቲ ካልኣይ ናይ ደቂ ኣንስትዮ ዓብላልነት ናይ ደንደን ነይሩ። ሎም ዓመት ግን ነቲ ዝሓለፈ ናይ 2025 ናብ ትራክ ቅያ ዝሰርሓናሉ ብዓብላልነት ብምሉኡ ዩዝ፣ ጁኒየር፣ ሲኒየር ብዓብላልነት ዞባ ማእከል ዝወሰድናዮ፣ ኣብዚ ናይ ጽባሕ ፈንቅል ከዓ ኣምላኽ ይተሓወሶ ጽቡቕ ምድላዋት ተገይሩ ኣሎ። ንኣሽቱ ኣትሌታት ካብ ትራክ ናብ 21 ዝኣተው ኣለዉ። እቲኦም ናይ ማራቶን እውን ቀለልቲ ኣትሌታት ኣይኮኑን። ን21 59 ዝጎዩ ኣትሌታት እዮም። ማራቶን ሕጂ ጎያየ እዩ፣ ናብ 21 ጎይና 58፣ 57 ዝሃርሙ እዮም ዘለዉ። ሕጂ ግድን እቲ ናይ 10 ኪሎ ሜትር እዩ ነቲ ፍታይ ክንብል የብልናን። ኩሉ ሓፂር ስረ ዝገበረ ኣብታ መድረኽ እያ ተዓዋታይ ጎዲም ዝኸውን ክንሪኦ ኢና። ንሕና ግን ከም ምድላዋት ጽቡቕ ምድላዋት ጌርና ኣለና። ዞባ ማእከል ከምቲ ናይ 25 ብውኑ ዓብላልነት ዘጸና ኣብዚ ኸዓ ብዓብላልነት ክንወፅእ ጌታ ናይ ኣምላኽ ጸሎት ይህወሰና ኸውን። ጽቡቕ፣ ኣብኡ ከለኻ፣ ንኤፍሬም ብዛዕባ እቲ ኮርስ ወይ እቲ መስመር ክሓቶ እሞ ሽዑ እታ ዝሓሰብኳ ሕቶ ክምልሰካ። ኢሳያስ፣ ኤፍሬም፣ ሓራይ። ይቕየር ድዩ እቲ መስመር ካብ ዓመት ናብ ዓመት? ሓንቲ መስመር ኣይተጋገ። እዋ፣ ሕጂ ኣብቲ ዝሓለፈ ኣርባዕተ ዓመታት ኣይተቐየረን። ሓንቲ ኮርስ እያ ዘላ። ብኸምኡ ምኽንያት ወላ ኣብ ውሽጢ ባፅዕ ኮይኑ ካልእ ጽርግያ እንድሕር ጌርካ ኮርስ ሪኮርድ እዩ ዝኸውን እምበር ናይ ፍርቂ ማራቶን ሪኮርድ ክኸውን ኣይክእልን እዩ። እዋ፣ ስለዚ እታ ኮርስ ሕጂ ሓንቲ እያ ዘላትና፣ እሳ እያ፣ ኣብኣ ጥራሕ ኢና ንሰርሕ ዘለና፣ ኣይተቐየረን። እታ ኣሮን ዝሃርማ፣ ናይ ኣሮን እያ ክብረ እዋ፣ ወሰን እሳ ዘላ እያ። ትጋገ። እዋ። ኣባል እያ ዘላ፣ እታ ኮርስ ኣባል እያ ነይራ? ኣብኣ እያ ዘላ። ናብኻ ክምለስ ኢሳያስ፣ እታ ኮርስ ኣይትቕየርን እያ ዘላ። ንምንታይ ኮይኑ እዋ። ይስምዓካ እታ ክብረ ወሰን ዘይትህረም ወይ ዘይትብጻሕ ዘላ እታ ናይ ኣሮን ደኣ? ከምዚ ኤፍሬም ዝበለካ ትኽክል እዩ ዘሎ። እቲኣ ዝመደብዋ ናይ ኣርባዕተ ኣብ ቀድም ኣቢሉ፣ ብጻየ ኣሌክሳንደር ኣሰልጣኒ ደንደን እቲኣ ዝበላ ቅድሚ ሕጂ እሳ ኣካታዓይ ስለ ዝነበረት እቲ ሜዳ ኮርስ ሜዳ ጌጋ ነይሩ። እዚኦም ፌደሬሽንና ግን ኣብ ሓንቲ እዮም ገይሮማ ዘሎ። እዚኣ ኮርስ እያ ዘላ። እንታይ ይመሲልካ? ሲ ሌቨል ጥራሕ ኢልና ይኸውን ደረቕ ንፋስ እውን ይጸንሐካ እዩ። ብሲ ሌቨል ጥራሕ ኣይንኺዶ። ኣብ ኤሮጳ ንኸዶ ንፋስን ኣብ ንሃና ዘሎ ንፋስን ንሃና ድርቕ ዝበለ ንፋስ እዩ ዘጋጥመካ። እዚ ኸኣ እቲኦም ኣትሌታት ይሰርሑ ድዮም? ነቲ ሰዓት ክሃርሙ እውን ደይጽዕሩ ኣይኮኑን። ኩሎም ይጽዕሩ እዮም። እቲ ንፋስ ዘጋጥመካ ናይቲ መዓልቲ ጽቡቕ መዓልቲ ንፋስ ክህሉ። ሕጂ ኣብዚ ሰዓት እዚ፣ ትማሊ ብሽክለታ ክገብሩ ዝወዓሉ ጽቡቕ ክሊማ ነይሩ ኢሎም ኣለዉ። ከምኡ ክኾነልና ተስፋ ንገብር። ካብኡ ንታሕቲ ንቐረም ግበር። ካልኣይ ሃገራዊ ፌደሬሽን በዚ ኣጋጣሚ እንታይ ኣተኣታትዮም ኣለዉ? ጽብቕቲ ሜከር ኢሎም ሓቲቶም ኣለዉ። ሜከራት እንድሕር ኣለዉ ነቲ ሰዓት እውን ንኽወርድ ሓጋዚ ይኸውን እዩ። እዚ ሓደ ኣውንታይ እዩ። ከምኡ እንድሕር ተኣታትዩ ሰዓት ደይረም እዩ። ኣትሌታትና ሕማቕ ኣትሌት የለን። ሓፂር ስረ ዝገበረ ኩሉ ኣትሌት ብምሉኡ ማራቶን ይኹን 10,000 ይኹን 5,000 ይኹን ዝኾነ ኣትሌት ሓፂር ስረ እንድሕር ገይሩ ንሃገሩ ንፉዕ እዩ። ሕማቕ ሰብ የብልናን። ከኣትሌታት ሕማቓት የብልናን። ብምሉኦም ብሉፃት ኣትሌታት እዮም። ናተይ ናይ ክለብ ዞባ ማእከል፣ ናይ ደንደን፣ ናይ ደቡብ ኩሉ ኣትሌት ኣብ ዘሎ ብጣዕሚ ሓያል ኣትሌት እዩ። እቲ ባይታ ሃገራዊ ፌደሬሽን ይፈጥረሉ ኣሎ በቲ ዓቕሙ። ካብኡ ዝበለፀ ክንፈጥረሎም ከዓ ክፅዕር ኣለዎ። እቲኦም ድመፁ ዘለዉ ናይ ወፃኢ ተወዳደርቲ ሓፂር ስረ እዮም ዝገብሩ ዘለዉ። ብቐሊል ክንሪኦም የብልናን። ንምንታይ፣ ክስቶ ሰይዶም ንፉዓት እዮም። ንኣብነት ኣብ ኤርትራ እንድሕር ካልኣይ ወፂኡ ሲ፣ ንብሉፅ ኣትሌት እዩ። ሰዓቶም እንድሕር፣ ናታቶም ድሕሪ ባይታ እንድሕር ኣፅኒዕናዮም ኣብ ኢንተርኔት ሲ ብሉፃት ኣትሌታት እዮም ኣብታ ሃገሮም። ሃገራዊ ፌደሬሽን ዕድመ ሂቦም ብኡ መሰረት ከዓ መፂኦም ከዓ ንክወዳደሩ ይግበር። ዝኾነ ሓፂር ስረ ዝገበረ ክትንዕቆ የብልካን። ከማኻ እዩ፣ ወዲ 9 ወርሒ ይጎይ ኣሎ፣ እስኻ ከምኡ ክትጎይ ኣለካ። ማዕሪኡ እታ ባንዴራኻ ንክተንበልብል ክትከይድ ኣለካ ጥራሕ። ሕጂ ንሕና፣ ከም ዞባ ማእከል 13 ኣወዳት ሸሞንተ ኣዋልድ ነሰልፍ ኣለና። ጽቡቕ፣ ጽቡቕ ጽቡቕ። ፐርፎርማንስ ኣለዉ፣ ኣብ ጽቡቕ ኣለዉ። ኣምላኽ ይሓግዞም ብዓወት ክወድኡ፣ መጀመርያ ብሰላም ክውድኡ፣ ድሕሪኡ ኸዓ ብዓወት ኣብ ትሕቲ ጌታ ክውድኡ እየ ዝልምን። ብጣዕሚ ጽቡቕ ምድላዋት ኢና ጌርና ዘለና። ጽቡቕ ኢሳያስ፣ ንሕና ኸዓ ንኩላትኩም ተወዳደርቲ ጽቡቕ ዕድል ንምነየልኩም። ብሰላም ከይድኩም ብሰላም ክትምለሱና ተስፋ ንገብር። ኣዝየ የመስግነካ። ቴንክ ዩ፣ ቴንክ ዩ ሙሴ ሓወይ፣ የመስግነካ ኣነ እውን። ፒስ ሜከር፣ ንዝሓለፈ ዓመታት ኣይነበሩን ድዮም? ፒስ ሜከር ሓንሳብ ንገብር፣ ሓንሳብ ኣይንገብርን ኢና። ኣብዛ ናይ ሕጂ ግን ፒስ ሜከር ኣቀላጣፊ ክንገብር ኢልና ኣለና። እቲ ጸገምና መብዛሕትኡ ግዜ እቲ ኣቀላጣፊ ኢልካ ደምጻኻዮ ሰብ ኣብ ክንዲ ቅድሚ ሰዓት ትህቦ እንዲኻ፣ በዚያ ን1 ኪሎ ሜትር ሲ በዚያ ሰዓት ሒዝካዮም ሕለፍ ኢኻ ትብሎ። እሱ ሰዓቱ ጥራሕ እዩ ዝርኢ። ሰዓቱ እንዳረኣየ በቲያ ሰዓት እሱ እዩ ዝሓልፍ። ቅድሚኡ ግን ካልኦት ክሓልፉ ክኽእሉ እዮም። ሕጂ ኣብ ክንዲ ኣቀላጣፊ ዝኸውን ተጎቲቱ ዝኸይድን፣ ኣቀላጣፊ ርኢና ኣለና። ተጎቲቱ ዝኸይድ ኣቀላጣፊ። ስለዚ ናይ ሎሚ ዓመት እቲ መምርሒ ክህቦም እዮም እቶም ዝምልከቶም ናይ ቴክኒክ ሓለፍቲ። ግን እቲ ሓደ ኣቀላጣፊ፣ ኣቀላጣፊ ዘብሎ እቲያ ተዋሃበቶ ኪሎ ሜትር ስጋብ ዝውድእ ከባቢ 13 ኪሎ ሜትር ክኸውን ትኽእል እያ። ነቲያ 13 ኪሎ ሜትር ሲ ኣብ ቅድሚት ኮይዱ፣ ምክንያቱም ንፋስ ክትህረመሎም ክትክእል ኣለካ። እቲ ምቅልጣፍ እሱ እዩ እቲ ሚሽጥሩ። ስለዚ ከምኡ ስለ ዝኾነ ብኸምኡ ጌርና ክልተ ሰባት ኢልና ኣለና፣ ክንርኢ ኢና። ናይ ኣስመራ ዝግበር ማራቶን ኣስመራ እኳ ስጋብ ተወሰነ ኪሎ ሜትር ገይሮም ኣብኣ ተሃሪሞም እውን ገንዘባዊ ሽልማቱ ንሶም ረኽቡ ነይሮም እዮም። ከምኡ ይሕሰብ ዲኹም እዞም? እወ፣ ከምኡ እዩ። እወ፣ እቲ ኣቀላጣፊ ዝበሃል ቀዳማይ ኣቀላጣፊ እዩ። ከምታ ዝበልካዮ ድማ ኣብ ቅድሚት ወፂኡ ከቀላጥፍ ክኽእል ኣለዎ። እንተኽኢሉ ኸ ብኣ ገይሩ ከይዱ እንድሕር ተዓዊቱ ድማ እታ ሽልማቱን ይወስዳ እዩ። እታ ሽልማት ብጀካ እቲ ንምቅልጣፍ ገንዘብ ንከፍል ኢና። ነቲ ኣቀላጣፊ ገንዘብ ንህቦ ኢና። ብጀካ እቲ ዝወሃቦ ገንዘብ ግን እታ እንድሕር ነፊዑ ብኡ ገይሩ ድማ እንድሕር ወዲእዋ እቲ ዝወሃባ ሽልማቱን ይረኽበን እዩ ማለት እዩ። ኣብቲ ዝህረም ግዜ እውን ኣዝዮም ሓገዝቲ እዮም። ምናልባት፣ ዝሓለፈ ዓመታት ኣይተሃርመን ዝበሃል ዘሎስ ሓገዝ ተግበሩ ከዓ ተስፋ ንገብር። ሄሎ? ሄሎ፣ ሄሎ፣ ሙሴ። ሜሮን ከመይ ትውዕል? ደሓን እየ፣ ሰላም፣ ኣምላኽ ይመስገን፣ ሰላም። ሜሮን ተሾመ ተቐዳማይ ብሽክለታ እዩ። ክቡራት ሰማዕትና ምሳና ዘሎ ንምንታይ ንሜሮን ኣብቲ ናይ ጉያ ወይ ናይ ኣትሌቲክስ፣ ኢቲኻዮ ዝብል ሓሳብ ክህሉ ይኽእል እዩ። ሜሮን ግን ክሳተፍ ምዃኑ ስለ ዝሰማዕኩ ቅድሚ ሕጂ እውን ረኺበዮ ስለ ዝነበርኩ እየ። ሜሮን ኣብዛ ናይ ፍርቂ ማራቶን ምብራቕ ኣፍሪቃ ባጽዕ ትካየድ ክሳተፍ ምዃንካ ምስ ሰማዕኩስ እንታይ እዩ ኣበጊሶ? ስለምንታይ ናብኡ ክሳተፍ ሓሲቡ? ንምውዳር ድዩ መቐረት ምውሳኽ ኢለ እየ እሞ ከመይ እያ እታ ኣበጋግሳ ናብዛ ውድድር ምስታፍ? ንዓይ ቀንዲ ናብዚ ውድድር ዘእተወኒ ማለት ኣብቲ ኮሮና ከሎ ግዜ እዞም ዝጎዩ ኣትሌታት፣ ጽቡቕ፣ ሌላ ጌርና ዋላ እቲ ቀጻሊ ምስኦም ስለ ንሰርሕ ነበርና ዳርጋ ነቲ ናይ ጉያ እግሪ ቁሩብ ኣምር ስለ ዘበልና ከምኡ ሕጂ ናብ፣ ቀጻሊ እውን ኣብ ምስ ፓርቲ ናይቲ ብሽክለታ ብጎኒ ጎኒ እውን ንጎየሉ ስለ ዝጸናሕኩ ሕጂ ድማ በቲ ኣጋጣሚ ናይ ፈንቅል ድማ ነቲ በዓል ንምድማቕን ምባል ድማ በቲ ዓቕምና ክንገብር ተቢለ ማለት ዛትስ ዋይ ተበጊስና ተገናና። ተቐዳማይ፣ ነዊሕ ኪሎ ሜትራት ብዘይ ዕረፍቲ ዙር ኣብ ዝህልወሉ ትዝውሩ ኢኹም። እቲ ተጻዋርነት ሲ ኣለኩም ኢለ እየ ዝሓስብ። ኣብ ኣትሌቲክስ ምስ መጻኻ ሓደ ካብኡ ከዓ ብፍላይ ኣብዚ ናይ ነዊሕ ኪሎ ሜትር ተጻዋርነት ኣዝዩ ኣገዳሲ ኣብኡ ቴክኒክስ ገለ ህልዎ ክኸውን ዕሙቕ ዝበለ ተጻዋርነት ግን ማዕረ ማዕረ የገድሰካ እዩ። ስለዚ ተጻዋርነት ጸኒሕካ እዩ ዝጽግመካ ኮይኑ ይስምዓኒ። ነታ ርሕቀት ሕጂ ብኸመይ ደቓይቕ ትሃርማ ኣለኻ? ምስቲ ብምንጻር እቲ ሓደ ፕሮፌሽናል ኣትሌት ዝሃርማ ዘሎሲ፣ ንስኻ ከ ብኸመይ ትሃርማ ኣለኻ ነታ 21 ኪሎ ሜተር ገምጊምካ ኣለኻ? እወ፣ ማለተይሲ፣ ክሳብ ሕጂ እኮ ዳርጋ ናይ ወርሕን ሰሙን ዝኾን ትሬኒንግ ዘለኒ። ብኡ መጠን ክሪኦ ከለኹ ዳርጋ ብሰዓትን 20 ገለ ከባቢ ኮሚታ ገሚትና ኣለና። በቲ ጽርግያ ምዃኑ ፕላስ እቲ ሎው ኣልቲቲዩድ ምዃኑ ግን ናይ መዓልቲ ጉዳይ ኮለ ኣሎ ግምት ኣእቲኻስ ክሳብ ኮሚታ ካብ 20 ክሳብ ፈረቓ ንብሎ ሰዓት ፈረቓ ብናትና ፔስ ማለት እዩ። ኣነ ዝተሰምዖ ኣነ ካብቲ ናይ ብሽክለታ ዝመፀና ንገለ ሞር ሕጂ ነቲ ውድድር እኮ ኣነ ከም ሓደ ነብስኻ ምፍታን ወላ እቲ ክስታይ እዮም ዝለመር ሞር ኣብ ናይ ውድድር ብቕዓት ሃሊኒ ኮንኩ ናብቲ ውድድር ዝኣቱ ዘለኹ ማለት እዩ። ካልኣይ ድማ ወላ ኣብቲ ብሽክለታ ሕጂ ቀሪብካ ተሪኸ ኣብዚ እቲ ግዜያዊ መፂ ዘሎ ናይ ትሬኒንግ ናይ ብሽክለታ ምስ ኣትሌቲክስ ሞር ምቅርራብ ገይሩ ኣሎ። ሕጂ ወላ ቀሪብካ ተሪኸ በዓል ማቲው ቫንደርፖል ገለመለ ኣብቲ ናቶም ናይ ትሬኒንግ ስኬጁል የእትውዎ ኣለዉ ጉያ። ሕጂ ነቲ ናትካ ናይ ኤሮቢክ ዘሎ ናይ ክስታይ ገለ ብጣዕሚ ሓጋዝን ውፅኢታውን ስለ ዝኾነ ብኸምኡ ጀሚርና ኢና። ምስ ግዜ ድማ ምስቶም ኣብ ሃገርና ዘለዉ ኣትሌት እሶም ድማ የተባብዑኻ እዮም ነቲ ጉያ ብቐረባ ስለ ንፈልጦም ከም በዓል ዑቕበ፣ ዑቕበ ሕጂ ምሳና ዝነበረ ተቐዳዳማይ እዩ። ከም በዓል ወዲ ዓላ እሶም ምሳና ኣብ ቀረባ ብሽክለታ ስለ ዝፈልጥዎ ከምዚ ከምዚ እንዳ ማለት ከም ናይ ኣሕዋት ብኸምኡታት ተደሪኽና ኢና ንሕና እውን ናብ ከምኡ ክሳይ ጌርና። ኣነ ቁሩብ ምስ ስትራቴጂ ዘለኒ ናይ ሚዛን ገለ ቁሩብ ክብድ ኣሎ ንኽእል። ንሶም ግን ወላ ኣብቲ ተፈጥሮኣዊ ናቱ ክሳይ ሞር ነቲ ጉያ ዝጥዕም እዩ። ካባይ እውን ዝሓሸ ክሳይ ኣለዎ። ወላ ኣብ ትሬኒንግ ክትሪኦ ከለና ጽቡቕ ምንቅስቃስ የርኢ ካባይ ንላዕሊ። ሕጂ ንሕና ነብስና ንምፍታን እያ እታ ዕላማ። ብኡ መጠን ድማ ነቲ ናይ ፈንቅል ኣትሞስፈር ንምስትምቓር ማለት እዩ። ምስ ኦክሳይን ጌርካ ሕጂ ብዙሕ ከማ ጥራይ ተገረሉ። ጽቡቕ ነይሩ ኢልካ፣ ጽቡቕ ዕድል ንምነየልካ። ቴንክ ዩ፣ ቴንክ ዩ፣ የቐንየለይ። ተስፎም፣ ከመይ ውዒልካ? ደሓን፣ እግዚኣብሔር ይመስገን፣ ከመይ ውዒልኩም? ጽቡቕ። ተቐዳዳሚ ብሽክለታ ኢና ክንብለካ፣ ምሽ? ጌና ከም ጎያያይ ተመለስካን ኣለኻ። ኣዋ፣ ተቐዳዳሚ ብሽክለታ ኢና። ተስፎም ዕቋርያን ገዲም ተቐዳዳማይ፣ ክቡራት ሰማዕትና። ተስፎም፣ እዛ ሓሳብ ከመይ እያ መጺኣ? ኣብ ኣትሌቲክስ እኳ ኔርካ ወይ ኣትሌት ምንባርካ ትንክፍ ኣቢልካ ኔርካ ዓንተ ወይ ግን ናብዛ ውድድር ምስታፍን ናብ ኣትሌት ምምጻእን ከመይ እያ ኔራ እታ ሓሳብ? ጉያ እኳ ኣብ ግዜ ዕረፍትና ንገብሮ ስፖርት እዩ፣ ኣብ ሚዛን ንምሕላው ማለት እዩ። ሕጂ ብድሕሪኡ ኣብ ዝነበረ 2023 ሳይክል ተበላሽያኒ 3 ወርሒ ካብ ሳይክል ወሪደ ናብ ጉያ ዝኣተኹሉ ኢሚዲየትሊ ዳርጋ ቀይረሉ ዝነበርኩ ማለት እዩ። ዳርጋ ምስቶም ፕሮፌሽናል ጎየይቲ ክጎይ ነይረ ማለት እዩ። ምስ በዓል ዑቕበ፣ ኩሎም እዞም ናይ ብፍላይ ኣዋልድ በዓል ገልሺ። ሕጂ ካብኡ ጀሚሩ እቲ ናይ ፍቕሪ ጉያ ሳብፀኒ ሓዲሩ ማለት እዩ። ድሕሪኡ ኣብ ግዜ ዕረፍቲ፣ ግዜ ዕረፍቲ ኩሉ ግዜ ኢና ንጎይ። ጉያ ድማ ንብሽክሌታ ጠቓሚ እዩ። ብኸመይ እቲ ተፃዋርነት፣ ነቲ ሚዛንካ ንምጉዳል ኩሉ ነገራት ኣለዎ ጥቕሚ ማለት እዩ። ኣብዛ ውድድር እሞ ጸወታ ምምቃር ኢና ጥራይ ክንጽበየካ ወላ ምስቲ ነዊሕ ዓመታት ኣብ ቅድድም ብሽክለታ ዝጸናሕካ ተጻዋርነትን ምስቲ ኣትሌቲክስ ከኣ ተጻዋርነት ዝሓቶ ምዃኑ ወዲእካስ ኣብ ደረጃ ክትኣቱ እውን ክንጽበየካ ኢና? ወላ ናይ መዓልቲ ጉዳይ ይኹን እቲ ውድድር? ሕጂ እቲ ዝጀመርናዮ ሕጂ ናይ ሰለስተ ቅነ፣ ናይ ሓደ ወርሒ ናይ ሰለስተ ቅነ ኢና ትሬን ናይ ጉያ ንገብር ዘለና ብስሩዕ ማለት እዩ። ሕጂ ኣብ ሪዛልት ምምጻእ ዘይኮነስ ነቲ ጸወታስ ብኸመይ ንውድኦ፣ ብኽንደይ ሰዓት ንውድኦ ኢና ንሕና እቲ ናህና ፕላን ቢልናዮ ዘለና። ኣብ ብኽንደይ ከድና፣ ትሕቲ 4 ዶ ንውድኦ ኢልና ኢና ንሓስብ። ቅድሚ ሕጂ ውድኦ ነይረ እንደ 4 ኪሎ ሜተር ብ3:52 ወዲኤ ይፈልጥ እየ። ሕጂ ድማ ን21 ኪሎ ሜተር ክንደይ ወዲ ኣለዎ፣ ምክንያቱ ሽዑ ስሩዕ እየ ከይደ ነይረ። ሕጂ ግን ኣብ ጎደሎ ስለ ዘለና ማለት ናይ ሰለስተ ቅነ ናይ ሓደ ወርሒ ግዜስ ምስቶም ዓመታት ወይ ድማ መዓልታዊ ዝሰርሑ ማዕርዮም ክንቀዳደም ወይ ድማ ክንወዳደር ክብድ ይብል እዩ። እቲ ፋሲሊቲ ናይቲ ኣሰራርሓ ኣሎ፣ ኩሉ ኣሎ፣ ተፃዋርነት ኣሎ፣ እሶም ልዕሌና ስለ ዝኾኑ። ንሕና ግን ነቲ ፀወታ ንምምዕራግ ሓደ ግዜና ድማ ክንደይ ንውድኦ፣ ብኸመይ ንውድኦ፣ ፅቡቕ ዶ ንውድኦ ኢና ንሓስብ። ጽቡቕ ተስፎም፣ ኣብ መወዳእታ እቲ ናይ ቅድድም ብሽክለታ ክመልሰካ፣ ህሉው ኩነታት ካብ ቅድድም ብሽክለታ ከመይ እዩ ዘሎ? ኣብ ምንታይ ጋንታ ኢኻ ዘለኻ? ሕጂ ህሉው ኩነታት ብሽክለታ ምስ ዞባ ደቡብ፣ ክለብ ዞባ ደቡብ እየ ዘለኹ። ዓመት ዝፈረምኩሉ ማለት እዩ። እቲ ጸወታ ንሽዱሽተ ወርሒ ወይ ሸውዓተ ወርሒ ስለ ዘይነበረ ጠቕላላ ስለ ዝነውሓና ኢና ናብቲ ሽፍት ጌርና ንግዜያዊ ጉያ ክንጸንሕ ወሲና። ኣብታ ዝወሰንናላ ድማ ኣጋጣሚ ኮይኑ እቲ ጸወታ ናይ ብሽክለታ ተጀሚሩ። ግን ኣነ ነታ ናይ ፈንቅል ክብል ነታ ብሽክለታ ተቐባቢለ ነታ ናይ ፈንቅል ተሳቲፈ ናብ ብሽክለታ ክምለስ እየ። ሕራይ ተስፎም፣ የቐንየልና። ንሕና እውን ኣብቲ ትገብሮ ጉዕዞ ዓወት ኣሳልጦ ምነየልካ። ኣሜን፣ ኣሜን። ጽቡቕ ውድድር፣ ዕዉት ውድድር ምነየልኩም ኤፍሬም፣ ስለቲ ዝሃብካና ግዜኻ ዘየመስግነካ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ። ሰሓቕ ስኒት ሩፍታ መኽሰብ እናሃበ ሲኔማ ሰመረ። ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።